እዙይ ድምጽ ራዲዮ ኤረናይ ዕለታዊ ዜና ንኩነታት ሰብአዊ መሰላት ኤርትራ ከተጻሪ ዝቆመት ጉጅለ ውድብ ሕቡራት ሃገራት መንግስቲ ኤርትራ ብካቶሊካዊት ቤተክርስቲያን ዝመሓደራ ትካላት ጥዕና ምህጋሩ ከም ዘተሓሳሰባ ገሊጻ ሓላፊት ናይታ ጉጅለ ዳንኤላ ክራፈዝ ጄኔቫ ካብ ዝርከብ ቤት ጽሕፈት ኣብ ዝሃበቶ ቃል በንጻርቲ ዝተራየ ምዕባለታት ሰላም ኣብ ኤርትራ ኩነታት ሰብአዊ መሰላት ከም ዘይተቀየረ ድሕሪ ምዝኽኻር መንግስቲ ኤርትራ ንኣህጉራዊ ስምምዕ መሰል ደቂ ሰብ ከምኡውን መሰል ምኽባር ሃይማኖትን ሃይማኖታውያን ትካላትን ከኽብር ጸዊዓ መንግስቲ ኤርትራ ብዕለት 12 ሰነ ብካቶሊካዊት ቤተክርስቲያን ክመሓደራ ዝጸንሐ ትካላት ጥዕና ሃጊሩ ንብረተን ክዘምትን ከሎ መፍትሒ ኣይንረክብን ዝበሉኻ ምስ ንብረቱ ነቲ ትካላት ከም ዝዓሸጎ ኣቐዲሙ ተገሊጹ እዩ ልእኽቲ ውድብ ሕቡራት ሃገራት ኣብ ኤርትራ መንግስቲ ኤርትራ ብዕለት 13 ሰነ ንሓሙሽተ ኣባላት ደብረ ቢዘን ዝኾኑ ኣቕሽሽቲ ከም ዝቐየደ ከተዘኻኽር እንከላ ንምትእታው መንግስቲ ኣብ ሃይማኖታዊ ጉዳያት ብምቅዋሞም ከም ዝተኣስሩን ሰለስተ ካብኣቶም ልዕሊ 70 ዓመት ዝዕድሚኦም ምዃኖምን ገሊጻ ዳንኤላ ክራፈዝ ኣብ መወዳእታ መንግስቲ ኤርትራ ኣብ ሃይማኖታዊ ጉዳያት ዝገብሮ ምትእትታው ደው ከብል ብዓብዪ ኸኣ ብሰንኪ ሃይማኖታዊ እምነቶም በብእዋኑ ዝቕየዱ ዘለዉ ዜጋታቱ ብዘይወዓል ሕደር ናጻ ክሰዶም ጸዊዓ ኣብ ኢትዮጵያ ክልል ኣምሓራ ፈተነ ዕልዋ መንግስቲ ከም ዝተኻየደ ካብቲ ሃገር ዝሰፈነዎ ዜና ኣመልኪቱ መንግስታውያን ማዕከናት ዜና ሃገር ኣብ ዘቃልሖ ሓበሬታ ኣብ ባህር ዳር ዝመደበሩ እቲ ክልላዊ መንግስቲ ዛጊት መንነቶም ብዘይተፈልጡ ዕጡቓት መጥቃዕቲ ከም ዝወረዱ ሓቢረን ወሃብ ቃል ቀዳማይ ሚኒስተር ሃገር ኣማስዩ ብዝሃቦ መግለፂ ብወገኑ እቲ ፈተነ ዕልዋ ኣቐዲሙ ዝተወደበ ምንባሩን ነዊሕ ከይጸንሐ ከም ዝፈሸለን ሓቢሩ ከተማ ባህር ዳር ቀዳም ምሸት ከቢድ ናይ ተኽሲ ምልውዋጥ ከም ዝመስከረት ዝገለጹ ንዓይኒ መሰኻኽር ህዝባዊ መጓዓዝያን ካልኦት ወሃብቲ ኣገልግሎታትን ንግዚኡ ደው ኢሉ ከም ዘሎ ገሊጾም ናይቲ ፈተነ ዕልዋ ወግዓዊ ሓላፍነት ዝወሰደ ኣካል እኳ እንተዘየለ ሓላፊት ጸጥታ ናይቲ ክልል ብዝነበረ ብርጌደር ጀነራል ኣሳምነው ጽገ ዝተመርሐ ምንባሩ ኣብቲ ክልላዊ ምምሕዳር ኣብ ስልጣን ዘሎ ሰልፊ ገሊጹ ኣብቲ ዝተኻየደ መጥቃዕቲ ዝሞቱን ዝቆሰሉን ከም ዘለዉ ቀዳማይ ሚኒስተር ኣብዪ ኣሕመድ ኣብ ዝገለጸሉ ኣብ ኣኼባ እንከለዉ ብገዛእ መሳርሕቶም መጥቃዕቲ ከም ዝወረዶም ሓቢሩ ኣብዚ እዋን እዚ ከተማ ባህር ዳር ኣብ ትሕቲ ሙሉእ ቁፅፅር ፈደራላዊ ሰራዊት ኣትያ ከም ዘላ ዝተፈላለያ ማዕከናት ዜና ኣቃሊሐን መራሕቲ ህዝባዊ ናዕቢ ሱዳን ነቲ ብኢትዮጵያ ዝቐረበ እማመ ሰላም ሙሉእ ብምሉእ ከም ዝተቐበልዎ ኣፍሊጦም መራሕቲ ምንቅስቓስን ናጽነትን ለውጥን ብ22 ሰነ ብዝሃብዎ ቃል ኢትዮጵያ ዘቕረበቶ እማመ ምስቲ ኣቐዲምና ከነቕርቦ ዝጸናሕና ጠለብ ዝሳነ ብምዃኑ ተቐቢልና የለና ኢሉ ብመሰረት ዝቐረበ እማመ 15 ዝኣባላ ብሲቪላውያን ዝቆመት ጉጅለ ናይ መሰጋገሪ እዋን ክትሕዝያ ንህዝባዊ ናዕቢ ሱዳን ጨውዩ ስልጣን ኣብ ወታደራዊ ምሕዳር ክጸንሕ ዝጠለበን ነቲ ናዕቢ ክመርሑ ዝጸንሑ ልፍንቲ ተቃወምትን ሲቪካውያን ማሕበራትን ድሕርቲ ህይወት ልዕሊ 100 ሰባት ዝወሰደ ፍጻሜ ኣብ ከቢድ ወጥርዮም ጸኒሖም ሓደ ካብቶም መራሕቲ ተቃውሞ ኣምጃድ ፋሪድ ብወገኑ ንኣጃንስ ፍራንስ ፕረስ ኣብ ዝሃቦ ቃለ መጠይቕ ስልጣን ዝርከብ ቆንስል ብ8 ሲቪላውያንን 7 ወተሃደራውያን ውልቀ ሰባት ክቐውም ከም ዝኾነ ኣፍሊጡ ወተሃደራዊ ቆንስል ሱዳን ን3 ዓመት ዝጸንሕ ናይ መሰጋገሪ መንግስቲ ክመርሕ ከምኡውን ካብ 300 መናብር ባይቶ 3/4 ክውንን ይመዲቡ ነይሩ ናይቲ ህይወት 128 ሰልፈኛታት ዝወሰደ ፍጻሜ ግና ዛጊት ሓላፍነት ዝወሰደ ኣካል የለን ክብራት ሰማዕትና ዜና ኣብዚ ተፈጺሙሎ ቀጺሉ ዝቐርብ ትሕሶና ብዮናታን ሃብተ ዝዳሎ ናይ መዘናግዒ መደብ ክኸውን እዩ ሰናይ ምክትታል እዚ ድምጽ ራዲዮ ኤረናይ